الحمد لله رب العالمين، والصلاة والسلام على رسوله الكريم، صلى الله عليه وعلى آله وصحبه أجمعين. أما بعد، ተግባራዊ ናይ ተጅዊድ ልምምድ ኣብ ሱረት ኣልዓድያት። ኣብ ሱረት ኣልዓድያት እንመሃሮ ቀንዲ ናይ ተጅዊድ ኣስተምህሮታት፣ ቀዳማይ ኣልመዱ ኣጠቢዒ፣ ካልኣይ ኣልቀልቀላ፣ ሳልሳይ ሕጊ ናይ ኑንን ሚምን ሸዳን ክንምልከት ኢና። ኣልኢኽፋእ፣ ከምኡ እውን ኢኽፋእ ኣሸፈዊ ወይ ድማ ናይ ሻንፎታዊ ኢኽፋእ ዝበሃል፣ ኣብ መጨረሽታ እውን ኣልኢድጋም ክንምልከት ኢና። እምበኣር እቲ ቀዳማይ ኣልመዱ ጠቢዒ፣ ተፈጥራዊ መስሓቢ፣ ኩሉ ግዜ ቅድሚ ኣሊፍ ሱክና ፈትሓ ክመጽእ ከሎ፣ ንምሳሌ እንድሕር ደኣ ተመልኪትና፣ ኣብዚኣ ኣሊፍ ኣላትና፣ ወቅድሚኣ ፈትሓ ዓይን ኣላ፣ እዛ ዓይን በዛ ኣሊፍ ትሰሓብ፣ ወልዓድያቲ፣ እታ ያእ እውን ክትሰሓብ እያ ማለት እዩ። ፈልሙርያቲ ዝበለት እውን ብኣሊፍ ክትሰሓብ እያ ማለት እዩ። ካልኣይ፣ ቅድሚ ዋው ሱክና ዶማ ክመጽእ ከሎ፣ ምሳሌ ሚም እንተ ደኣ ርኢናያ፣ ሚም ዶማ ኮይና ወይ ርፍዓ ኮይና፣ ብድሕሪኣ ዋው መጽያ። ስለዚ ፈልሙርያት ኢልና፣ ፈልሙርያት ኢልና ክንስሕባ ኢና። ከምኡ እውን ለከኑድ ዝበለት እታ ኑን ብድሕሪኣ ዋው መጺኡ ኣሎ ማለት እዩ። ማ ፊል ቁቡር ዝበለት እውን ባእ ዶማ ኮይና ብድሕሪኣ ዋው መጺኡ ኣሎ። እዚኣ ሚቅዳር ሓረከተይን ክንስሕባ ኢና ማለት እዩ። እቲ ሳልሳይ ድማ ቅድሚ ያእ ሱክና ከስራ ክመጽእ ከሎ፣ ንምሳሌ እንድሕር ተመልኪትና፣ ፈልሙጊራት፣ እታ ገይን ከስራ መጽያ፣ ብድሕሪኣ መጽያ፣ ስለዚ ጊ ክንስሕባ ኢና። መብዛሕትኡ ሰብ እንታይ እዩ ዝገብር? ነዚኣ ኣቀራርኣ ብጌጋ እዩ ዝቐርኣ፣ ፈልሙቂራት ይብላ። እዚኣ ግን ሚም ግን ወላ ሓንቲ ዋው መስሓቢ ብድሕሪኣ የብላን። ስለዚ ክትከውን ዘለዋ ፈልሙጊራቲ እዩ ክትከውን ዘለዋ ማለት እዩ። ለሸሂድ ዝበለት እውን ሃእ ከስራ መጽያ፣ ብድሕሪኣ ያእ ከስራ፣ ሱክና መጽያ ኣላ። ለሸዲድ ዝበለ እዚአን እውን መስሓቢ ኣለና ማለት እዩ። ካብዚ እውን ኣብ ሱረት ኣልዓድያት ፍልይ ዝበለ ናይ ተጅዊድ ኣስተምህሮ እንመሃሮ ሎማዓንቲ መዱል ዒወድ፣ መዱል ዒወድ ዝበሃል ናይ መተካእታ መስሓቢ ማለት እዩ። ዒወድ ማለት መተካእታ፣ ኣብ ክንዲ ሓደ ነገር ዝወሃብ መተካእታ ማለት እዩ። እዚ ዝኸውን ድማ ኩሉ ግዜ ኣብ ፈትሓተይን ወይ ድማ ነስበተይን ዘለዎ ፊደል ከነዕርፍ ከለና፣ ኣብ ክንዲ እታ ተንዊን መተካእታ ኣሊፍ መስሓቢ ወሲኽና ክንቀርኣ ከለና ማለት እዩ። ክንዲ ምንታይ ኢና ንስሕባ እንድሕር ተባሂሉ፣ ናይ መስሓቢ መጠና ከኣ ልክዕ ከም መዱ ጠቢዒ ክልተ ሓረከተይን ማለት ሓደ ክልተ ኢልና ብኣጻብዕትና ክንወስድ ዝወስደልና ግዜ ማለት እዩ። ሕጂ ምሳሌ ክህበኩም እየ። ተመልከቱ ሕጂ፣ ወልዓድያቲ ዶብሓን ዝነበረት፣ ዶብሓን ክልተ ተንዊን ዝነበሮ፣ ኣብኣ ክነዕርፍ ከለና ከመይ ክንገብራ ኢና? ዶብሓ ክንብላ ኢና። ስለዚ እታ ካልኣይቲ ተንዊን ዝነበረት ናብ ኣሊፍ ትቕየር። ስለዚ ክንዲ ዶብሓን እትኸውን ዶብሓ ክትከውን እያ። ቀድሓን ዝነበረት እንተ ደኣ ኣብ ቀድሓ ኣዕሪፍና ቀድሓ፣ ስለዚ ሓ ትኸውን ማለት እዩ። ሱብሓን ዝነበረት ኣብኣ ክነዕርፍ ከለና ሱብሓ ንብል። ነቕዓን ዝነበረት ኣብኣ ክነዕርፍ ከለና ነቕዓ። ጀምዓን ዝነበረት ጀምዓ። ስለዚ ከነዕርፍ ከለና ኩሉ ግዜ ክልተ ነስበተይን ወይ ፈትሓተይን ዝኾነ ኣብኡ እንድሕር ደኣ ኣዕሪፍና፣ እታ ካልኣይቲ ተንዊን ናብ ምንታይ ትትካእ ማለት እዩ? መተካእታ ናታ ኣሊፍ ይውሰኻ። ስለዚ መስሓቢ ጌርና ነብላ። ግን ትኽ ኢልና እንድሕር ደኣ ቀሪእና ግን ወላ ሓንቲ መስሓቢ ዝበሃል የብላን። ማለት ወልዓድያቲ ዶብሓን ፈልሙርያት ኢልና ንቕጽል ማለት እዩ። ግን እንተ ደኣ ናይ ተንዊን ነስባ ኣብ ልዕሊ እታ ታእ መርቡጣ ኮይኑ ግን፣ ንምሳሌ ንርአይ፣ በቀረተን ዝነበረት ክልተ ነስበተይን ኣብኣ እንድሕር ደኣ ዓሪፍና ኣሊፍ ኣይንውስኸላን ኢና። እንታይ ደኣ ንገብራ? ነዛ መርቡጣ ታእ ዝነበረት ናብ ሃእ ንቕይራ። ሸጀረተን ዝነበረት እውን ኣብኣ ከነዕርፍ ከለና ነታ ታእ ናብ ሃእ ንቕይራ። ስለዚ እንታይ ትኸውን? ሸጀራ ትኸውን ወይ ድማ በቀራ ትኸውን። ስለዚ በቀረታ፣ ሸጀረታ ዘይኮነ እንታይ ደኣ ሸጀራ፣ በቀራ ትኸውን። እዚ ግን ጥራሕ ኣብ ታእ መርቡጣ እንተ ደኣ እቲ ነስበተይን ወይ ድማ ኸዓ ፈትሓተይን ኮይኑ ማለት እዩ። ካብዚ ቀጺልና ከምቲ ኩሉ ግዜ እንወስዶ እንታይ እዩ? ቀልቀላ ኣለና። ኣብ ዝሓለፈ ግዜ ከም ዝገለጽናዮ ሕሩፍ ኣልቀልቀላ ሓሙሽተ እዮም። ቁጥቡ ጀድ ክንብል ከለና ቃፍ፣ ጣእ፣ ባእ፣ ጂም፣ ዳል እዚኦም እዮም ኣባላት ናይ ቀልቀላ። ቀልቀላ ንክኾኑ ናይ ግድን ስኩና ክኾኑ ኣለዎም። እቲ ስኩና ቀዋሚ ክኸውን ይኽእል እዩ። ናቱ መበቆልቲ ወይ ድማ ብኡ ዝተመስረተ ክኸውን ይኽእል እዩ። ወይ ድማ ከዓ ብምኽንያት ምዕራፍ ዝመፅእ ክኸውን እዩ። ቀልቀላ ኣብ ሰለስተ ክንመቕሎ ንኽእል። እቲ ዝዓበየ ቀልቀላ ዝበሃል ኣብ መጨረሽታ መዕረፊ ኮይኑ እሞ እቲ ፊደል ሸዳ ኮይኑ ክመፅእ ከሎ፣ ንምሳሌ ተበት የዳ ኣቢ ለሃቢን ወተባ ዝነበረት ኣብዛ ባእ ክነዕርፍ ከለና ወተብ ንብላ። እዚኣ እታ ዝዓበየት ቀልቀላ ትበሃል። ማእከላይ ቀልቀላ ዝበሃል ድማ ኣብ መጨረሽታ መዕረፊ ኮይኑ ግን ሸዳ ዘይብሉ፣ ንምሳሌ ለከኑድ፣ ለሸሂድ፣ ለሸዲድ። ስለዚ ልክዕ ከምዚ ዝቃላሕ ድምፂ ናይ መቃልሕ ዓይነት ድምፂ የስምዑ እዞም ሓሙሽተ ፊደላት ቁጥቡ ጀድ። ንእሽተይ ቀልቀላ ዝበሃል ድማ ኣብ መንጎ ወይ ድማ ዓረፍተ ነገር ኣብ ዘይተወደአ ተደኣ ስኩና ኮይኖም መፂኦም ማለት። ንምሳሌ ضብሓ፣ ተመልከትዋ፣ ባእ ኣብ መንጎ መፅያ ወሳኪን ኮይና ضብሓ፣ ቀድሓ፣ ነቕዓ፣ ፈወሰጥና፣ ጥ ድብል ዓይነት ድምፂ ጌርና ናይ መቃልሕ ዓይነት ዝኾነ ማለት እዩ ንገብሮ ማለት እዩ። ስለዚ ሕሩፍ ኣልቀልቀላ ሓሙሽተ ቁጥቡ ጀድ ስኩና ክኾኑ ኣለዎም። ኣብ ሰለስተ ይምቀሉ። ዝዓበየ እንተ ደኣ መጨረሽታ መዕረፊ ሸዳ ኮይኑ መፅዩ፣ ማእከላይ ድማ ኣብ መዕረፊ ሸዳ ካይኮነ እንድሕር ደኣ መፅዩ፣ ንእሽተይ ድማ ኣብ መንጎ ወይ ድማ ኣብ መንጎ ዓረፍተ ነገር ዘይተወደአ እንተ ደኣ መፅዩ፣ እዚ ቀልቀላ ንእሽተይ ይበሃል ማለት እዩ። እቲ ካልእ እንመሃሮ ኣብ ሱረት ኣልዓድያት ድማ ኩሉ ግዜ ኑን ሸዳን ሚም ሸዳን ክኸውን ከሎ እዚኦም ሓርፈል ጉና ይበሃሉ። ሸዳ ንገብሮም ወተወሳኺ ድማ ጉና ንገብረሎም። እንታይ ማለት እዩ? ኢነ ልኢንሳና ዝበለት ሕጂ ኢነ ልኢንሳና ጥራሕ ዘይኮነ እንታይ እያ? ኢነ። ስለዚ ኑን ሸዳ ንገብራ ወጉና ድማ ንገብራ። ወኢነሁ ድማ ወኢነሁ ዓላ ዛሊከ ለሸሂድ። ስለዚ ወኢነሁ ከምኡ እውን ሚም ሸዳ ثم ኣብ ዝብል ثم ما أدراك ደይኮነ ከዳ ثم ما። ስለዚ فأما وأما ሸዳ ንገብሮ መስሓብ እንድሕር ኣለዎ ጉና ንገብረሉ፣ መስሓብ እንድሕር ኣለዎ ድማ ብድሕሪኡ ድማ ንስሕቦ ማለት እዩ። ካልእ እውን ኣብ ሱረት ኣልዓድያት እንመሃሮ ኢኽፋእ። ኩሉ ግዜ ድሕሪ ኑን ሱክና ወይ ተንዊን ሓደ ካብቶም 15 ፊደላት ናይ ኢኽፋእ እንተ ደኣ ስዒቡ መፅዩ እዚ ኢኽፋእ ንገብሮ። ንመልከት ሕጂ ኑን ሱክና ኮይና መፅያ፣ ብድሕሪኣ እንታይ መፅያ? ሲን። ሲን ድማ ሓደ ካብቶም ናይ ኢኽፋእ ፊደላት ስለ ዝኾነት እንታይ ክገብራ ኣለና? ኢኽፋእ ጌርና ንቐርኣ ማለት ነዛ ኑን ብጉና ጌርና ንሽፍና። ስለዚ ኢንሳና፣ ኢንሳና ደይኮነ እንታይ ደኣ ድብል ድምፂ ጌርና ነታ ኑን ንሽፍና ወይ ንሓብኣ ማለት። ስለዚ ኢነል ኢንሳና፣ ኢንሳና እዚኣ ኢኽፋእ ንገብራ ማለት እዩ። ካልእ እውን ኢኽፋእ ኣሸፈዊ ወይ ድማ ናይ ሻንፈታዊ ምሕባእ ይበሃል። እዚ ዝኸውን ድማ መዓስ እዩ? ኩሉ ግዜ ድሕሪ ሚም ሱክና እንተ ደኣ ካልእ ባእ እንተ ደኣ መፅዩ፣ ባእ ያዕኒ ሓረካ ዘለዎ እንተመፅዩ። ንምሳሌ ተመልከቱ፣ ረብሁም ሚም ሱክና መፅያትልና፣ ዳሕራይ ባእ ድማ ሓረካ ዘለዋ ማለት ወይ ፈትሓ ወይ ዶማ ወይ ከስራ ኮይና እንተመፅያ፣ እዚ ነታ ሚም እንታይ ንገብራ? ንሽፍና። ብምንታይ? ብጉና ጌርና። ስለዚ ኣክንዲ ረብሁም ብሂም ንብል እንታይ ደኣ ንብል? ረብሁም ብሂም፣ ረብሁም ብሂም። ስለዚ ዝብል ረብሁም ብሂም ዝብል ጌርና ኢኽፋእ ሓዊስና ነታ ሚም ንሽፍና። እዚ ኢኽፋእ ኣሸፈዊ ናይ ሻንፎታዊ ምሕባእ ተባሂሉ ይፅዋዕ ማለት እዩ። ኣብ መጨረሽታ እውን ንምሃር ኢድጋም ንምሃር። እዚ ዝኸውን ድማ መዓስ እዩ? ድሕሪ ኑን ሱክና ወይ ተንዊን ሓደ ካብቶም ናይ ኢድጋም ፊደላት፣ ንሳቶም ድማ የርመሉን ዝበልናዮም የርመሉን ስዒቡ ክመፅእ ከሎ እዚ ኢድጋም ወይ ድማ ምድራብ ወይ ድማ ምሕዋስ ማለት እዩ። ተመልክቱ ሕጂ የውማኢዝን ክልተ ተንዊን መፂልና ዳሕራይ ላም፣ ላም ድማ የርመሉን ሓደ ካብቶም ኢድቓም ስለ ዝኾነት፣ ስለዚ እዛ ካልኣይቲ ተንዊን ናብ ላም ትኣቱ። ኣክንዲ የውማኢዝን ለኸቢር ንብል፣ የውማኢዝን ለኸቢር፣ ዚን ለኸቢር፣ የውማኢዝን ለኸቢር። እዚ ኢድቓም ይበሃል። ዓይነት ኢድቓም ድማ ኢድቓም ብዘይ ቁና። ኢድቓም ብዘይ ቁና ክልተ ኣለውና። ላምን ራእን ቁና ከይሓወስና ጥራሕ ደሪብናዮም ንኸይድ። የውማኢዝን ለኸቢር ይበሃል ማለት እዩ። ስለዚ እዚ ሕጂ ዝተምሃርናዮ ናይ ተጅዊድ ኣስተምህሮታት ኣብ ተግባር ኣውዒልና ነዛ ሱረት ኣልዓድያት ክንቀርኣ ኢንሻ ኣላህ። بسم الله الرحمن الرحيم. والعاديات ضبحا. فالموريات قدحا. ስለዚ ሙን ስብሓን። فالموريات قدحا. فالمغيرات صبحا. ስለዚ ፈልሙጊራት ዘይኮነ እንታይ ደኣ فالمغيرات صبحا. فأثرن به نقعا. ስለዚ ሃ እውን ክትሰሓብ እያ። فأثرن به نقعا. فوسطن به جمعا. إن الإنسان لربه لكنود. وإنه على ذلك لشهيد. وإنه لحب الخير لشديد. أفلا يعلم إذا بعثر ما في القبور. وحصل ما في الصدور. وحصل ما في الصدور. إن ربهم بهم يومئذ لخبير. إن ربهم بهم يومئذ لخبير.